ሰላም፣ ኣብ ናሎም መደብ የለን። 80% ናብ ጅባኹም ቁሑም። 1500 ጌርኩም ሸርፊ፣ መንእሰይ ኤርትራ ሓዳሩ ከይገብር፣ ናብርኡ ከይገብር ተሳቒዩ። ኣብ ዝሓለፈ ሰሙን ኣብዚ ማሕበራዊ ሚድያ ኣካታዒ ዝነበረ ናይ ኣቶ ዳዊት መርዓ እዩ። ገለ ሰብ ጓል ሓዊ እያ ናይ ቤት ከምኡ እውን እዚኦም ጥራይ ኣይኮኑን። ንዓኺ ዶ ዝበዚሑኪ? ኣብዚ ልበይ ኣነ ሕሸኪ፣ ናተይ ሕሸኪ። እምበይትኻ ኣለትካ፣ እምበይትኻ ኣለትካ። ላዛኺ ምውዓለይ ምሳኺ ምሕዳረይ ምስ ዛልበይ ጨዲደ። እዚኦምን ካልኦትን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰብ እንታይ ዓቕሚ ኣለዎ? እግዚኣብሄር እዩ ዘለዎ ዓቕሚ። እቲ ለዋህ ኣምላኽ፣ እቲ ፈቃር፣ ሰማይን ምድርን ብዘይ ዓንዲ ዝፈጠረ እግዚኣብሄር ኣቦይ፣ ኣብ ትሕቲ ሰብ ኣይተውድቐኒ። ብገዛእ ርእሰይ ተመሓዲረ ንነብሰይ ኮይነ ክኸይድ ሓግዘኒ። ንስኻ ኩሉ ትኽእል ኣምላኽ ኢኻ እሞ፣ ዕድመን ጥዕናን ከኣ ሃበኒ። ንስኻ ኢኻ ሓያል፣ ንስኻ ኢኻ እሙን ዘይትጠልም። ብጀካኻ ኣብዛ ዓለም እዚኣ መን ደለና እዩ? ተመስገንካ ስለ ኩሉ ነገር ኣምላኽ ኣቦይ። ሰብ ደኣ እንታይ ዓቕሚ ኣለዎ? ንስኻ ኢኻ ሓያል፣ ኩሉ ትኽእል፣ ገባርን ሓዳግን። መንገዲ ህይወትና ጣጢሕካ፣ ለይትን መዓልትን ስለም ከየበልካ ትሕልወና፣ ንስኻ ለዋህ ኣምላኽ ኢኻ። ኣምላኽ ኣቦይ፣ ሽግራትን ጸገማትን ተኸላኸለለይ። ካብ ጸለእተይ ተመሲሎም፣ ፈተውተይ ተመሲሎም፣ ንዓይ ክሃስዩኒ ዝመጹ ሰባት ከኣ ሓልወኒ ኢኻ። ተመስገንካ ደጊመ ኣምላኽ ኣቦይ። ስማዕ እንዶ ወዲ ሓትነይ። ከመይ ውዒልካ እሞ? ጽቡቕ። እንታይ ደኣ ቀትሪ ምድሪ ብገዛ? ሰብኣይ ዶ ቀትሪ ምድሪ ብገዛ ዶ ኮፍ ይብል? ኣንታ ወዲ ሓትነይ ተኾንካ፣ ንስኻ እኮ ኢኻ ጋሻ። ንስኻ ኢኻ ትዘወር እምበር፣ ንኣና ወዲ ዓዲ እንዲ። ኣንታ ንሕና ደኣ እሞ ምሸት እንዲና ንዘወር፣ ምሸት እኮ ኢና ንዘወር። እቶም ደቂ ዓዲ ግን ቀትሪ እዮም ዝዘወሩ፣ ንሪኦም ኢና ኣብዚ ሓቂ ምሽ? ቀትሪ እኮ እዮም ዝዘወሩ። እዚ ናትካ ፕላን እዩ ወዲ ሓትነይ በዓለይ። ስማዕኒ እንዶ ክነግረካ። የዕሩኽ ገለስ ኣለዉኻ ዶ? መልዮ፣ እንታይ ኢልካ እዮም ደኣ? የዕሩኽ ትጻወቱ ገለ? ወዲ ሓትነይ፣ ናትካ ይመስለኒ። ንጻወት እምበር እንታይ ደኣ? እንታይ ትጻወቱ? ቢላርዶ ገለ? ኩሉ ኣብዚ ዓድና ዘሎ ኩሉ መጻወቲ ንጻወቶ፣ ባሕሪ ንኸይድ፣ ቢላርዶ ንጻወት፣ ኩሉ እንታይ ብኹሉ። እሞ ንዓባ፣ እዚ ኩሉ ዶ ብለይቲ ዶ ይግበር እዩ? ዋ፣ ቀትሪ፣ ብቐትሪ እኳ እዩ ዝግበር ሕጂ። እንደ ዘወር ኢልካ ምጻእ። ደሓን፣ ደሓን፣ ወዲ ሓትነይ፣ ስኢልካ ዕረፍ፣ ጸሓይ እዩ ዘሎ፣ ነዕርፍ። ዘወር ኢልካ ግን ዘይትመጽእ። ናበይ ክዘወር? ኣንታ ይርዳእካ እንድዩ። ኣብዚ ከባቢ ዘወር ዘወር፣ ሓደ 10 ደቂቕ ገለ ዘወር ክትብል ኣይትኽእልን? ዋ። ኣንታ ወዲ ሓትነይ፣ ንስድራኻስ ተንኪርካስ ንዓና ክተሰንክለና? ቁሩብ ከ ሽወያ ዒብ ደይትገብር፣ እንታይ ኮንካ እታ? ኖ፣ ኖ፣ ተረዳእኒ፣ ተረዳእኒ እሞ እንታይ መንእሰይ እንዲኻ። ሕጂ ዘወር ዘወር ዶ ትብል ኣብዚ ከባቢ ይርዳእካ ኣሎ ምሽ? ኣታ ስቕ ዶ ትብል፣ ሓደ ትደቅሰና። ወይ፣ ወዲ ሓትነይ መዓረይ፣ ስኢልካ በቃ፣ ጸሓይ ዓድና ሰኽለፍልፈካ ኣሎ መስለኒ። የዕርፍ እንዶ ስኢልካ፣ እንታይ ዝገበረት መርዓት የዕርፋ እንዶ። ኣንታ ኣይርዳእካ እንድዩ፣ ቁሩብ፣ ቁሩብ ኣይርዳእካ እንድዩ፣ ቁሩብ እንዶ ዘወር ዘወር እንዶ። ኣንታ ግደፈና በጃኻ ኢለካ። ኣነ ከዕርፍ እየ ደሊ፣ ሕጂ ክዘወር ኣይደልን፣ ጸሓይ በርቲዓትኒ ኣላ። ጥዕምቲ ንፋስ እኮ ትመጽእ ኣላ፣ ትነፍስ ኣላ፣ ትርኢ ኣለኻ? በጃኻ ኢለካ እስከ ከልየና ዋ። ካልና ከይኣኽለና ሜስካ ንስኻ ጭንቀት ትኾነና፣ ግደፈና እንዶ ተጌርናካ ኢና። ስምዓኒ እሞ፣ እዛ ንፋስ ንስኻ እንተጠቐምካላ፣ ንሕና እንተጠቐምናላ፣ ኣይ፣ ቁሩብ ኣይርዳእካ እንድዩ፣ ቁሩብ ኣይርዳእካን። እንታይ እሞ ክርዳእኒ? ኣብ ምንታይ ኣለና እሞ ሕጂ? ኣብ ምንታይ ኣለና ወዲ ሓትነይ? ኣብ ገዛ፣ ኣብ ጽላል፣ ኣብ ዓራት። ኣብ ኮንኩ። ኣብ ዓራት ኣለና ሕጂ። ምስ መን ክትምርዓ? ከምኡ ደይኮነ እንደሎ እቲ መደብ። ኣነ ከምኡ ኣይኮንኩ። መን ኣፍቂዱ? መን ኣነ ኢለ? ንዓይ ረኣዮ ኢሎም ሰዶም ንኽርእየካ ካብ መጽየ። ዋ፣ ምርኣይ ድዩ? ዋ፣ ምርኣይ ደኣ ቅበሎ፣ ክትሽይፍኒ ኢኺ መጺኺ ማለት። ታሽፈካ? ክትሽይፍኒ ደኣ ክንሸያየፍ፣ ክትጥምትኒ ክጥምተኪ ማለት እኮ እዩ። ንዕበሊ ሸይፍኒ ጉዕዲ። ሽጉፈካ። ሸይፍኒ በሊ። ሸጉፈካ። ሸጉፈኒ በል ስኻኻ። ሸጒፈኪ። መን ይመስል? ዋ፣ ለተብርሃን ብጥሪኣ። እንታይ ሸይፍኪ? ዋ፣ ባዕሎም ብጉንዱ። ንስኺ ደኣ ደይተገጠምኪ ሓሪፍ እንዲኺ። ብዘረቆት ሓሪፍ። ሓሪፍ ዘሪቓትና ኣብዚ ከባቢ። ጉምናር ወይ። ውተኒኒ ይስማዕ። ኣታ ሓራይፍ ዘርቁና ኣለዉ እቶም ሰባት። ውዲ ዘረቆት ሓሪፍ። ተኒኒ ዓርከይ ኣባላትና ክንእክብ ኣለና፣ መዓት ሓራይፍ ፋሕ ኢሎምና ኣለዉ። እው ፋሕ ዝበልካ ሓሪፍ ተጠርነፍ ኣብ ሓደ። በዚ ኣጋጣሚ እዚ ፋሕ ዝበልካ ሓሪፍ ተጠርነፍ ኣብ ሓደ። ናይ ሕማም። ዋ። ንዕባ ዝመወጽካ ዓይንና ከይምንሽረና ጠርንፍልና። ኣሕጽርካ ኣብልሉ ርግቢት ከይትዓልበኪ። ዋ፣ እንታይ ኢለ ኮይንና ኢለ? ገረብ መሲልዋ። ዋይ፣ ዋይ፣ እዛ ዓለም ዝኽዋዘ። ዋይ። እንታይ መሲልኪ ለተብርሃን ሓሪፍ? ክወስደኪ እንዴ ናብቶም ጀምዓ ከዳኽለኪ እንዴ? ብዙሕ መስገደል ሓሊፍና ኢና ዳኺልናዮ እቲ ቦታ። መዳኸሊ ብዙሕ ክሓተኪ እዩ። ግን ምስቲ ጀምዓ ክጽንብረኪ እየ፣ ምኽንያቱ ናተይ ትብልዮ ሰብ ምስኦም ስለ ዘሎ፣ ሳጓ ከድልየኪ እዩ፣ ክትስጎዪ ኢኺ፣ ከምቲ ድተሰጎናዮ ማለት እየ። መን ክሰጎኒ? ኣቲ መን ክሰጎኪ ዳ? ሳጓ ክትጥመቒ ክብለኪ ኣለኹ። ሳጓ ከድልየኪ እዩ። እምበር ለተብርሃን ብዝርዝሩ ሒዝናዮ ከም ደይንኣቱ። እዚ ተረዲእኽኒ፣ ብሎኮ ከማን ኣይሕልፍን እንዲ። ለተብርሃን ደሎስ እንታይ ኢልና ኢና ክነሕልፎ? ኣትሊስት ከማንሲ ለተሃኒ ገለ ክንብለኪ ኣለና። ለተብርሃን ወይ ከዓ ለተላይት። መን ሽምኪ ተኢሎምኺ ለተላይት ኢኺ ትብልዮም። ተረዲእኽኒ? ናይ ፈረንጂ ሓዊስካ እዩ ድውጻእ። ካልእ ብዝኾነ ደሓን ሓቢርና ክንሪኦ ኢና። እንቋዕ ሸገፍክኒ። ሕጂ ኣጀልኪ ቀያይሪ፣ ቀያይርኪ ገለ ምጽሞ ንዕናይ። እንታይ ኣጀል? ኣቲ ክዳንኪ ቀያይሪ ክሒዘኪ። ኣብ ዝሓለፈ ሰሙን ኣብዚ ማሕበራዊ ሚድያ ኣካታዒ ዝነበረ ናይ ኣቶ ዳዊት መርዓ እዩ። ገለ ሰብ ጓል ሓዊ እያ፣ ናይ ቤተሰብ መርዓ እዩ ገለ ክብል እንከሎ፣ ገለ ከኣ ኖ ናይ ብሓቀኛ መርዓ እዩ ዝብል ነይሩ። ሕጂ ግን ስእሊ ይወጽእ ኣሎ፣ ሓቀኛ መርዓ ከም ዝነበረ ኣቶ ዳዊት ምስ ወይዘሪት ናርዲ ኣብ ኣስመራ ኣብቲ ዝዓበየ ሆቴል ብዕለት 1 ወርሒ 2 2026 ተመሪዖም ኣለዉ። ኣቶ ዳዊት መቸም ፈሊጥኩሞም ትኾኑ ኢኹም። ኣቡኡ ንህቡብ ድምፃዊ ብደረጃ ዓለም ፍሉጥ ዝነበረ መንግስተ ሰማይ የዋርሶ ሕጂ ብህይወት የለን። ኣቡኡ እዮም ኣብ ኣስመራ ከይዶም እዮም ከዓ እዚ መርዓ ገይሮሞ። ብዝኾነ እታ ዜና እዚኣ ትመስል። እቲ ዜና ካባና፣ እቲ ርእይቶ ካባኹም፣ እቲ ላይክ ገለ ግን ኣይትረስዑ ኢኹም። ንሕና ምስ ጭብጡ ጽጹይ ሓበሬታ ኢና ነምጽእ ዘለና። ብዙሕ ሰብ ከዓ ይካታዕ ስለ ዝነበረ እዩ። ምናልባት ምስ ዕድመ ኣተሓሒዙ ሰብ እውን ነናቱ ርእይቶ ክህብ ቀኒ እዩ። ኣነ እኳ ንዝኾነ ዝምርዖ ሰብ ርሑስ ጋማ ምባል ኣይሓምቕን እየ። ኣነ ዝጸልእ ንጓል ኣንስተይቲ ምህራም፣ ጓል ኣንስተይቲ ምቕታል ገለ እምበር፣ እዚ ስድራ ነጊርካ ብሕጋዊ ከምዚ ጌርካ ምርዓ ምምርዓው በቃ ብምርጭኦም እዩ። እሳ ምርጫ እዩ፣ እሱ ምርጭኡ እዩ። ነዚ ተመርዓዊ ከዓ ርሑስ ጋማ ክንብል ርእይቶና እዩ። ኣብ መጨረሻ እቶም ዘይተመርዓኹም ከዓ ርሑስ ጋማ እስኹም ንብለኩም ትምርዓውሉ ግዜ የምጽእ ክብል ይደሊ ማለት እዩ። ብሩኽ ቀዳመ ሰንበት ኣይሳእነና። ጋዜጠኛ ነሽነሽ ካብ ሃገረ ጀርመን፣ የቐንየለይ። የለን፣ 80% ናብ ጅባኹም ቁሑም፣ 1500 ጌርኩም ሸርፊ፣ መንእሰይ ኤርትራ ሓዳሩ ከይገብር፣ ናብርኡ ከይገብር ተሳቒዩ። ዋ፣ መንእሰይ ኤርትራ እኮ ናብ ስድርኡ እኮ ኣብ ወርሒ፣ ኣብ ክልተ ወርሒ እኮ እዩ ዝድውል፣ ገንዘብ ክሰድድ ከሎ። ምኽንያቱ ስድራኻ ገንዘብ ዘይትሰደሎም ተኾንካ ክትድውለሎም ከለኻ ስኽፍክፍ ይብለካ። መንእሰይ ኤርትራሲ ኣዲኡን ኣቦኡን ከይረክብ ብሰንኪ ገንዘብ ዘይምህላው ነቦኡን ነዲኡን ከይረኸበ ስቕ ዝብል ኣዲኡ ትቑጸሮ። ኣዲኡ ትቑጸሮ። እንታይ ደኣ ክገብር ደኣ? በቃ፣ ናለካ እዚ፣ በዚኣ ትድውለልካ ሓንቲ፣ ከምዚኣ እንድያ ኮይና ሓወይ ተታሒዙ። በዚ ትድውለልካ ሓንቲ፣ ሕክምና እንድያ ኣትየ። በዚ ድውለልካ ዓርክኻ፣ ኣብ ስደት ኮይነ ዝበልዖ ስኢነ። እንታይ ይገብር ሕጂ መንእሰይ ኤርትራ? ከምዚ ዝበለ ሽግር እዩ ገጢምዎ ዘሎ መንእሰይ ኤርትራ። ካብ ሓዳሩን ናብርኡን ካብ ኣፍ ደቁ መንጢሉ፣ ካብ ኣፍ ደቁ መንጢሉ ንመን ይህብ ኣሎ? ሓንሳብ በቲ ንስድርኡ፣ በቲ ኣብ ኣፍሪቃ ሰብ ውጥጠካ፣ በቲ ኣዴኻ ከይትሓምም ከብድኻ ሓቂፍካ ትሓድር። በቃ ምስ ስድርኡ ዝተባእሰ ኤርትራዊ መዓት እዩ። ሽዑ ደበኽ ተበልካ ለይቲ ሰዓት 2 ከዓ ፈቂዕ እናበልና ግዳኻ ፈቂዕና ደግዳ ኣጓና ደይብኩምና። ሓደ ሓንካስ ሪኢኹም እንተ ትገዝኣለይ ወርቂ በወዳትኩም እየ ድመፀኩም። ሕጂ ኣነ ኣብዚ ፅልአይ ብኸመይ የርእየኩም መሲልኩም? ወዲ ዓድኹም እንዳረኣኹ ጅቡእ እንዳመዝመዝኩ ጎባጉብዝ ጎባጉብዝ ተሰለምኩ ከማን ሓወኹም ይሰይልምኒ። ሕጂ ታሕታይ ከማን ክስልመኒ ስጋብ እግረይ ቁልፍን ገለን በናጅር ገለ ኣዛዚ ዘለኹ ሓወኹም ዝኸፍሎ ነማልሶ እየ መለስ ኣነ ንብረተ ነማለስ ዓሻሹ በላሊዖም ኣእስኡ ትብሉ። ሕጂ ንምጥረይ ካቴና ዝገዝኣላ ከዓ ኣሎ ወዲ ሰራየ ገዝኣለይ ሕጂ ኣዛዚ ዘለኹ ገለ ዓይነት ዝበለ ሽዑ ሰለስተ መዓልቲ ካብ ዓርቢ ተኣሲራ ኢልኩም ኣብ መንጎ ከዓ መፂና ኪስናኩም። ኣብ ኖርወይ እኳ ዝቕመጥ ኣበይ ዝቕመጥ መሲልኩም? ንሕና ተሒዝና ኣይንገድፍን ኢና። ከዳዓት ለመንቲ ዝነገሰ ንጉሶም ዝነገሰ ንጉስኩም ከኹም። ትግራዋይ ትመፂ ምስ ትግራዋይ ትፅግዑ ሕጂ ከዓ ምስ ኦሮሞ ምንታይ ቋንቋ ትረዳድኡ? ጽቡቕ። ሽዑ ድሕሪ፣ እወ፣ ናይ 48 እስር ቤታ ወዲኣ፣ ሕጂ ወፂኣ ኣላ። ቤት ፍርዲ ሰሉ ትቐርብ እያ። ናይ ብሓቂ ኢኹም ግን ተረወእቲ። ከምዚ ዓይነት ተረወእቲ ምዃንኩም ኣይፈልጥን ነይረ ኣነ። እዚ ወደይ ትማሊ ኣምሲኻ ዶ ተዝናኒኻ? ያ፣ ፍትሕ ኢለ። ትማሊ ተዝናኒኻ፣ ጽቡቕ ምስ መሓዙትካ ጽቡቕ ግዜ ኣሕሊፍካ? ተዝናኒና፣ ብጣዕሚ ደስ በሃሊ ታይም። እዚ ወደይ ብጣዕሚ፣ ብጣዕሚ፣ ብጣዕሚ እየ ዝኾርዕ። ታንክ ዩ። ብጣዕሚ እየ ዝፈትወካ፣ ብጣዕሚ እየ ዝኾርዕ ብኣኻ። ያ። ኣጋጣሚ ትወጽእ ከለኻ ዋላ ግን ኣነ። ታንክ ዩ ብጣዕሚ ዝወደይ። ያ። ግን ደገ ትወጽእ ከለኻ ምስ ደቂ ኣንስትዮ ትገብሮ ርክብ ያ። መከላኸሊ ገለ መለ ተጠቀም። ተረዲእካኒ ማለት እዩ። ያ፣ ኮንዶም። ኣይትተሓሳሰብ ብዛዕባ ከምዚ ታንክ ዩ ችግር ብጣዕሚ። የለን። ኣነ ትጭነቕ ወዲ ዝኾንካ ብጣዕሚ ኖ፣ ዝፈትወካ። ኖርማሊ፣ ኖርማሊ። ብጣዕሚ ይጭነቕ ዝወደይ እሞ ኣነ ስዳ። እኮ ዓብዪ ቆልዓ እየ፣ ኢንጆይ ችግር ግበር፣ የለን። ተዝናነ፣ ያ። ግን ነስኻ እንዳሓለኻ። ኖ፣ በተለይ ምስ ችግር ደቂ የለን። ትማሊ ሰብ ይሓድርካ። ትማሊ ሰብ ይሓድርካ፣ ተሰብዓ ተወሰይቲ። ምስ ኣዕርኽተይ ትማሊ ሰብ ይሓድርካ። ምስ ኣዕርኽተይ ምሽ ኢለካ። ኣንተ ድኻ፣ ገዛ ኣይትሓድር። ገዛ ኣይትሓድር። ስዲ ኖርማል ወዲ ሰበይቲ። ሓንቲ መዓልቲ እኮ እያ፣ ሓንቲ መን ዕውነት ኢልካ? ሓንቲ መዓልቲ መን እኮ እያ። ዕውነት ኢልካ? መን ዕውነት ይበሃል ኣታ? ኣታ ኣቦይ ንዓይ እሞ ከም ጨፍሊቑ ይዕውኒ ብስነ ስርዓት። እሞ እንታይ ይብልከተን? ሕጂ ብኣቦይ ስነ ስርዓት ገይረ ዕውኒ። ኣታ ወዲ ብናቶም ሰበይቲ ዘመን ስዲ። ኢና እኒና። ኣንተ ስዲ ወዲ ሰበይቲ። ቅድሚ ኣቦ፣ ድሕሪ ኣቦ ፋዘር ተጀሚርካ። ይረዳእኻ። ኣቦኻ ቀልጢፉ ይኣቱ፣ ንሳ ብድሕሪኻ ለይቲ ትኣቱ። ትማሊ ነው ከም ዝሓደርካ ኣይትፍለጥን። ኖ፣ እናተዝናነኹ ኣንታ ወዲ ምስ ኣዕርኽተይ፣ ስቕ በል። ምስ ኣዕርኽተይ ነይረ። ስቕ በል። ኣይትመልሰለይ። ኖ፣ መልተለኒ እኮ እዩ። ኣይትመልሰለይ። መልተለኒ። ኣይትመልሰለይ፣ ከጥፈካ እየ። ፖሊስ ክድውል እየ። ኣንታ ገዛ ስቕ፣ መን ፖሊስ ክድውል እየ። ክድውል? ምስ ፖሊስ ኮይነ ገዛ ክጥቅጠካ። ኣንታ ወዲ ሰበይቲ። ኣብ ኢትዮጵያ እኮ ይኮና ንዘ። መን? ኣብ ኢትዮጵያ ይኮና ኣብ ዝሃለ ይሃሉ። ኣብ ዝሃለ ይሃሉ። ኣብ ዋላ ኢትዮጵያ ማስ ሃሉ። ይኮና ሓኒቕ ከንጠጥለካ። ኖ። ሓኒቕ ከንጠጥለካ። ኖ፣ ከምኡ ይበሃል የለን ኣብዚ ዓዲ። መንነት ከረሲዕኻ። ኖ፣ ናብ መን ኢኻ ትድውል? ኣይትሓዘኒ። ኣንታ ስዲ። ኖ። ባዕለገ፣ ኣዴኻ ኖ። ኣባላሽካ። ኖ። ኣዴኻ ባዕላ ኣባላሽካ። ኖ። ኩሉ ብሰንኪ ኣዴኻ እሞ እዩ። ንማሚ ከይድካ ኣስማዕ፣ ተዛረባ። ካብ ሕጂ ተምሲ። ንማሚ ካብ ሕጂ ከይድካ ተምሲ። ተዛረባ። ካብ ንዓይ ሕጂ ተምሲ። ተዛረበኒ። ክሳድካ ሰጊፈ ክድርየካ። ክሳድካ ሰጊፈ ክድርየካ። ኦኬ፣ ንርኢ። ኦኬ። ኣታ፣ ኦኬ፣ ዋይ፣ ንርኢ። ኣይ፣ ኣይ፣ ኣይ። ኪሮስ ሓሙሽተ ኣዋልድ እንዳደቀሰ፣ ወዲ ኣኮለ ግዛይ ካብ ጀርመን ከይዱ፣ ካብ ዓዲ እንግሊዝ ከይዱ ጓል ርእዩ ይፈልጥን እዩ። ከይትወልድ መስዋእቲ ኣሎ ጽባሕ ኢሎም። መን ክዕብየልካ እዩ? ኪሮስ ንጆን ብላ ምስ ጓሉ ከም ትድቅስ ጥራይ ክገብሮ። ሽዑ ንሕና ሒነና ክንፈዲ ኢና። ሒነ ኣሕዋትና ግን ክንፈዲ ኢና። ንመን ከ? ብኣኹም። እታ ቃልሲ ግን ራዕ ኢላ ከም ዝመተት ይኣምነላ ይብለኩም ኣለኹ። እዚኣ መጽሓፍ ቅዱስ። በርገና ሓመድ ትበሃል ከም ዘየላ፣ ከም ዘየላ፣ ከም ዘየላ ሕውስውስ ከም ዝበለት ኩሉ። ወላ ህግደፍ እኮ ሸራሙጥ ኣለዋ ምሳኹም ዝገበርናየን። ጎጆ ቀሊል ገርኩምኒ። ግደፉ ኢለኩም። ግደፉ፣ ግደፉ ይተናኽፉኒ ኢለኩም እየ። ኣብ በርገና ሓመዱሲ ህግደፍ ከም ዘለዋ ሸራሙጥ ከም ዝሰደድናልኩም ትፈልጡ ዶ? ብገንዘብና ከም ሰደዳ ከም ዘለዋ ምሳኹም ከ ትፈልጡ ዶ? ጫሕ ኣቢለ ከም ሰደድክወን ናብ ኣዲስ ኣበባ። ኣብዚ መጺና ቱቶ በልና፣ ተለፍለፍና፣ ገለ ዘይንፈልጥ ኢኹም ትገብሩኻ። እ? ንጭራ ባንድ እውን ክዓጾ ይኽእል እየ። ትተዓጾ ድዩ ትተዓጾ? ክዓጾ ይኽእል እየ። ከም ዘይኸቲ መንእሰይ ክገብሮ ይኽእል። ኣብታ ባርሲ ጥዋዕ ከም ዝብሉ። ጭራ ባንዲ ግን ንቕድሚት ክስጉሙ ጥራይ ኣለዎም። ካብ በርገድ ንሓመዱ ንላዕሊ ጭራ ባንዲ ክነብር ጥራይ ዘለዎም ሕብረተሰብ ኣብ ዓለም ክፉእ ሕማቕ ዘይብሎም ውሽጦምን ገሎምን ንጽባቐ ነገር በቃ ሃህ ኢሎም ዝዛረብዋ ጭራ ባንዲ ጥራይ እዮም። ካሊእ ተንኮል እዮም። ግን ስነ ስርዓት ግበር። ዓቢ ሓውኻ እየ። ከም ዓቢ ሓውኻ ረኣየኒ። እወ ዓቢ ሓወይ። ኣብ ግዜ ሽግረይ ከም ዓቢ ሓወይ ኣብ ጎነይ ዘይኮንካ ሰብ። ዓቢ ከሎ ናይ ዓበይቲ ዘይሓስብ ሰብ። ኣነ ግን ንእሽተይ ከለኹ ኣብ ጎንኻ እየ ኮይነ። ንስኻ ደይኮንካን ኣብ ግዜ ጸገመይ ኣብዚ ገዛ ወላ ሓንቲ ደይፈልጦ ከለኹ ነዚ ዓዲ ካብዚ ገዛ ጓሕጒሕካ ደውጽኻኒ። ንዝብኢ ዝሃብካኒ ሰብ ንስኻ ደይኮንካን። እስከ መልሰለይ። ኣነ ግን ክትፈልጥ ነዚ እየ ዝሓድግ። ሓንቲ ክብለካ ግን፣ ካብ ሎሚ ኣብ ጉዳይካ ወላ ሓንቲ ይምልከተኒ። ሓንቲ ንዓይ ዝሓገዝካኒ ግን፣ ሳላ ዝሰጎግካኒ፣ ካብ ሰብ ከይተጸበኹ ባዕለይ እንዳሰራሕኩ እንዳበር ጀሚረ። ጠቒምካኒ እምበር ኣይጎዳእካንን። ተማሂረ ኸኣ። ኣምላኽ እዚ እውን ንጽቡቐይ ዝገበሮ እዩ። ተመስገን። ተበዲለ ተጋዲለ። እኔ የምልሽ ይኸው፣ እዚህ ሰፈር ጽድ ያለ ልጅ የሚባሉ ትንሽ። ኧረ እባክህ፣ የእኛ ጀንትሊ። አሁን ደግሞ አዲስ ሰው አግኝተህ ልትሰክስ ነው? ዝም በይ አንቺ ጅፊት። አንተ እረፍ ጅል። ምን ይመስላል በእናታችሁ? አሁን ልትሰክስ ነው እንዴ? ኧረ ተይኝ፣ ኧረ ተይኝ፣ ፊልም ልጨርስበት። እሺ እባክህ፣ ይሄ ሲዝን የሌለው ፊልም ዛሬ ነው የመጨረሻው? እሺ፣ ተያት እባክህ። ከዛ እኔ የምልሽ፣ ይህ ሰፈር የሆነ ነገር ከተነኩ እኔ ጋ ነው በቃ የሚሯሯጡት። ምን ለማድረግ? ተመታው ሊሉኝ ነዋ። እኔ ደግሞ ሮጥ ሮጥ ብዬ እመታላችኋለሁ። እንዴ! አሌክ አይመጣም እንዴ? እባክሽ ተይው፣ ይመጣል። ምንም ነገር አይሆንም። እኔ ወንድሙ እያለሁ ይሰፈር። ኧረ አንተ ረፍ፣ አይዞሽ ሄሪ፣ አትጨነቂ። ወንድሙ ጋር ደረስ ብሎ ይመጣል። እናቱን ለማግኘት የሄደው። ተያት እባክሽ፣ ወሬ ነች። እባክህ ዝም በል። ይሄ ደግሞ ጅል። ወይ ዘንድሮ! አሁንማ የእነዚህ ትውልድ መጣ እንጂ ድሮ እኮ ጆሮ ድፍት አድርጎ ነበር ሰው የሚሰማ። አሁን ይቺ ሂድ፣ አንተ ደግሞ አበዛው። የድሮ ነገር ድሮ ነው የቀረው አባቱ። አሁን ዘመኑ ተቀያይሯል። በይ በይ በይ፣ አንቺ በጥፊ እንዳላጠናግርሽ። ተናናቀን አይደለ? ሰው ስታይ ድሮም አንቺ እንደዛ ነሽ። ተያት እቺ እባክሽ። ትምህርትኻ ከመይ ኢኻ? ነበልባል። ተስፋኻ እኮ ጽቡቕ። ነበልባል ዶ በልካ? ብልጫ ትወስድ ዶ? ብልጫ ደኣ ብዙሕ ኣይግደሰሉን። ወይለይ፣ ጭራ ብምውጻእ ዲኻ ደኣ ነበልባል ኮንካ? እቲ ቀዳማይ ቀዳማይ ምውጻእሲ ኣብ ዓይኒ ሰብ እዩ ዘእትወካ። ዶ? እሞ ብዓይኒ ሰብ ከይትኣቱ ኢኻ ብልጫ ዘይትወስድ? ኮለል ከኣ ኣለዎ። ብልጫ ተወሲድካ ኣቦኻ ጸውዕ እብሉኻ፣ ፍዮሪ መቐበሊ ኣቦኻ ኣምጽእ እብሉኻ፣ ዘዝረኽቡኻ ከኣ እንቋዕ ሓጎሰካ እብሉኻ። መን እሞ ስምካ? ስመይ ናኦድ፣ ሳጓይ ከኣ እሾኽ። ኣይ፣ እሾኽ ከኣ ኢሎምኻ? ዓርኪ ዓካተይ። ፈሊጠ ኣለኹ። በዘራርባኻ ፈሊጠካ፣ ቆብ ኣቢለካ ኣለኹ። ብሰለስተ ብኣርባዕተ ዓመት ጸቕጠኒ እንድዩ፣ ግን መሳርሕቲ ኢና። ኣቦይን ኣቦኡን ከኣ ጀማዓ እዮም። እቲ ሽግር ዶ ኣራኺቡኩም ከምኡ ገይሩ? ብዘረባ ዘረባ ኣቦኡ ሰኽራም ምዃኑ ነጊርኒ። ብዘረባ ዘረባ ከኣ ኣነ ነጊረዮ። ዓካት ንዓይ ኣያ ኮይኑኒ። ኣይትሕሽዎ፣ ኣይትሓምቅዎ። ንስኻ እውን ኣቦ ኾንካዮ ትኸውን ኢኻ። ኣቦኦም ከ ደሓን ዲኻ መስተ? ወሪድዎ። ኣቦይ ደኣ ኣበይ ኣርኪቡሉ? እንታይ ከዋጢ እዩ ክስጋብ ሕጂ ክጸንሕ? ኣነ እኳ ተወዲኤ ደለኹ። ሰላም በልያ ኸዓ እዚኣ ሰበይቲ እያ። የላ። ንዓባ በጃኻ ኣውጣልና ሰብ። ዋ፣ ኣንቲ እኮ ሰላም በለ፣ ሰላም ተባሃላ እንዶ፣ ዋ፣ ጉድ ረኺብና፣ ሰላም ንበል እያ። ያ፣ ዲስ ዲኑ ትፋለጣ ዲኽን፣ ዲኑ? No, she's white. White እኮ። ናይ ብላክ እያ፣ ኤርትራዊት እያ፣ ዲኑ ናይ ጀርመን እያ። እታ ሕጂ ኢንግላንድ ከይዳ ኣላ፣ ምሳኺ ኣላ እኮ። ኣረ ናሃ፣ ሕጂ ትሕክያና ክንቅጽሎ ስኒ፣ ክትጠልዓ ትኽእል ዶ? Just for one second. መናብርትኻ ገዲፍካስ መናገሪኻ ነይሩ። ማለት ትግርኛ ዝዛረብ ዘለኹ ካልእ ይዛረብ ዘለኹ ኣይመስለኩም ፋሚሊ። ዋይ፣ ጽንሑ በል እስከ ሰብ ብታታ ኣርባዕተ ሰብ ክንከውን ዋዕታ ቤለታ። ኣንተና፣ ዋ፣ ጉዳይና ክንገብር ሓንሳብ ኣጠልዓ። ክንድውል እባኒ። ዋ፣ ደሓን ኣብዚ ኮፍ ኢልና ዘይንዕልል ብሓንሳብ ኩላትና። ክንድውል፣ ኣነ ክድውል ደልየ ኣለኹ፣ ቀልጥፍ። እሞ ሸላ። ሸላ። ተጠላዕ ዲኻ? ተውጻእ ዲኻ? ተውጻእ ዲኻ? ወይ ደድን ወዲ ኣልያ ጽጋባ። ብዚ ከይዳ፣ ኣብዚ ዕደላ ክልተ ኢለከ ድያ። ኣነ ኣብ መንጎ ቅርቅራ ንባዕለን ክልቲአን ጽሉላት። እዋ፣ ተዓረቓ ዶ ተተባኢስክን? ኣነ ዘለዋ ጭቀት ኣለዎ። ተተባኢስክን ተዓረቓ፣ ማዕርታየ። ንኣይ ኣብ ጉዳይ ከእትዋ ንበር፣ ካብ ባዕለን ጉዳይ ንወዳእ። ኣብ ጉዳይ ክንወዳእ፣ ዋይ፣ ሃይማኻ። ኣነ ሰብ ተባኢሱ ኢለ ክንሰብ ክንበኣስ። ዋ፣ ኣነ መዓስ ጣውላ ኮይነ። ወላ፣ ሰብ ተባኢሱ ኢለ ይበኣስ ኢለ ኣነ። ንሰብ፣ ተደሎም ተኺልኩም ተዓራረቑ። ሄ፣ ሸላ ድባልያ ሰኣለስ፣ ክንደይ ክፍሊ ዝበጻሕኩም ይመሲሎም ኣንቱም እዞም ህዝቢ። ኣነ ሻድሻይ ክፍሊ በጺሐ እየ፣ ተረዳን? ስኢለ ኣጋጣሚ ሮቢ ደቂሱ ኣሎሲ፣ ደቂሱ ከሎ ቡን ክቐላልወሉ ደልየ። ጽቡቕ ጌርኪ። ንዓይ ከኣ ኣንትወይ ኣደይ ግደይ ኣምጽሉ ኢላትኒ ነይራ ንኖህስ። ስኢነ ኣብዚ፣ ኣብታ ታሕቲ ዘላ ጽርግያ ክትረኽቢ። እውይ፣ እንዳ መስፍን የለን? የለን። እንዳ ታሕቲ ጽርግያ ከዶ እዩ ጓለይ። ደሓን ቀስ ኢልኪ ኺዲ። ኺዲ በል ዝሃበኒ ኣሎ። ሕራይ፣ ኣትያ ክጸንሐኪ፣ ሕራይ። ናፊቐካ። ናፍቖትካ ክረኽበካ ብዘይምኽኣለይ መሊሱ ይገድድ ኣሎ። በጃኺ ተስኢ። እዚ እኮ እንዳ ሰብ ሓዳር እምበር መባዕለጊ ኣይኮነን። ባህግኻ እዩ እኮ ኣባዕሊጉኒ። ንስኻ ናተይ ተዘይኮይንካ ናይ ካልእ ክትከውን ኣይትኽእልን ኢኻ። ነደይ ግደይ ሒዘያ እየ። ንሰላም እውን ካብዚ ገዛ ጉሒጥካ ምውጻእ ባዴላ ጥራሕ እዩ ዘድልየኒ ዘሎ። እዚ እሞ ኣይትሕሰብዮ። ነደየ ዝገድፋ እምበር ንሰላመይስ ይገድፋኒ። ኖ፣ ኖ፣ ኣይተረዳእኻንን ኣለኻ። ንስኻ ዘይኮንካስ ሰላም እያ ንዓኻ ክትገድፈካ። ክሳብ ሕጂ ንሚካል ኣይተላለኻያን ኣለኻ። ስለምንታይ? ሰላመይ ደላይት ጽቡቕ ኣይኮነትን ድያ? ውይ፣ ኣነ እውን እኮ ደላይት ጽቡቕ እየ። ግን ናይ ብንእሽተይ ድሌተይ፣ ሕልመይ፣ ባህገይ ሰብ ክትወስድ ኣይደልያን እየ። ኣነ ዝደልዮ ምስ ረኸብኩ እየ ብዛዕባ ሰላም ክሓስብ። ንስኻ ናተይ፣ ናተይ፣ ናተይ ጥራይ ኢኻ። እዛ ሰብ እዚኣ ሕማም ኣለዋ። ለካ እንዴ ናይ መጀመርያ ገርልፍሬንደይ ኣብ ኣስመራ ዘይኮነ ኣብ ሃረር ፍሬሽማን ናይ ጦር ኣካዳሚ ምስ ከድኩ ጽቡቕ እየ ነይረ ሽዑ። ከምዚ ሕጂ ኣሪገ ኣይትረኣዩኒ። ጓል ምክትል እንደራሴ መሓረና ምንዳ፣ ኣስቴር መሓረና ምንዳን ኣን ሜሪ ትበሃል ከዓ ሓንፈጽ ናይ ድቓላ ናይ ፈረንሳይ ጓል ድሬዳዋ ክልቲኤን ኣብቲ ፓሪ ተባኢሰን ብኣይ። ኣወዳት ከኣ ብጓል ክበኣሱ ርእየ እምበር ኣዋልድ ብወዲ ክበኣሳ እየን። ኣታ ሓናፍጼን ቆናጠዋለይ ነይረን ኣብ ኣስመራ እያ ሞተር ሳይክል ገይረ ሓንቲ ወዲ ፋሌታ ጥራይ ሓቑሩ ትፍትነለይ ትወዳደር ነበር ኣብ ኣስመራ ከማን ማዕረይ ትመጽእ የለን። ኣለም ሱዙኪ ምናልባት ክልቲኦም ኣለም ንስኻ ትፈልጥ ኢኻ። ናብ ዝኸድኩዎ ገንዘብ ክጎይ ደድሕረይ ኣነ ክሃድም። ገንዘብ ክጎይ ድሕረይ ካብ ኢትዮጵያ ጀሚሩ ኣብዚ ኣሜሪካ በፂሐ። ሕጂ ከበይ ክኸይድ እየ? ጠፈር ዶ ክኸደልኩ? ኣይተረዳእንን፣ ግን ንመጀመርያ ግዜ ምስ ዚኑ ናብ ዝምጸይ ደስ ኢሉኒ ናብ ካፈ። ውይ፣ ቁጭ። ኣንታ ዓጀውጀው እስከ ኣይትበል። ኣነ እኮ ዓባይ ሓፍታ እየ። ኳንካ ኢኻ ትሽግራ ዘለኻ? ዋእ፣ ዘይሸገርክዋ? ዋእ፣ ኣታ ሓሳዊ፣ መን ድዩ 19 መንገዲ ንዓይ ዝሕዘኒ ዘሎ? መን እዩ ዝሃትረኒ ዘሎ ንዓይ? ምፍቃር ማለት ምሽጋር ማለት ድዩ? ስምዓኒ ዝሓወይ፣ ንሳ ኣብ ኮሚተ የላን ኣብዚ ሕጂ ሰዓት፣ ኣነ ኸኣ ከጠንቅቐካ እየ መጺአ። ብሰላም ተሰማዕካ ጽቡቕ፣ ኣይኮነን ግን ኣነ ባዕለይ ክኸሰካ እየ። ዋእ፣ ኣንታ ሓፍተይ፣ ቀዳማይ ነገር ኣነ ገበነኛ ኣይኮንኩን። ደሓር ከኣ ነዛ ሰብ እዚኣ ኣብ መንገዲ ረኺበ እኮ ብሰላማዊ መንገዲ እምበር ብግዴታ የፍቅረኪ እየ ገለ ኣይበልኩዋን። ንሱ ደኣ እንታይ ኣምሲልካ ኢኻ ክትግዳ? ካብዛ ሕጂ ሰዓት ግን ኣብ ጥቓ ሓፍተይ ከይርእየካ። ብኸምዚ እሞ ተሃላልኽኒ ኢኺ ዘለኺ። ደሓር ከኣ ንምፍቃር ዝኽልክለኒ ሓይሊ የለን። ኣነ ኸኣ ኣይተፍቅራ እብለካ ኣለኹ። ኣብ ኮሚታት የላን ንሳ ኣብዚ ሕጂ ሰዓት። እንታይ ግን እቲ ጸገም? ዋላ ንሳ እውን እኮ ስለ ዘይትፍቅረኒ ዘይኮነት፣ ወዲ ስለ ትጸልእ ጥራይ እያ ንዓይ ኣብያትኒ ዘላ። ኣንታ እንተዝፍተለኩም፣ እንታይ ጽቡቕ ግብሪ ኣለኩም እዩ? ኦ፣ ሶሪ፣ ጌጋ ርድኢት ሒዝክና ኣለኽን። ደሓር ከኣ ኩሉ ወዲ እኮ ሓደ ኣይኮነን። እዩ። መቸስ ጽቡቕ ግብሪ የብልኩምን። ተዘይተጋግየ ካብ ደገ ኢኺ መጺኺ መስለኒ። ደሓር ኣብ ምዕቡል ዓዲ ከምዚ ዓይነት ኣተሓሳስባ ሒዝኪ ትኸዲ ኢለ ኣይሓስብን እየ። ደሓር ከኣ መን እዩ ተበዳሊ? ንስኺ ዲኺ ዋላ ዲና ሓፍትኺ እያ? ኣታ እሱ እንታይ ይምልከተካ? ኣነ ነጊረካ ኣለኹ። ካብዛ ሕጂ ሰዓት ምስ ሓፍተይ ትቐርብ ዝመጸካ ሳዕቤን ጥራሕ ፍለጥ። እንታይ ኮንክን እዮም መዓርኩ እንዶ ተጋንኖ ኣለዋ? ደሓር ኣነ ከኣ እኮ ሰብ ኣይቀተልኩን ኣፍቂረ እየ። ዲና፣ መልስላ እባ። ንዓይ ምስማዕ ስለ ዝኣበኒ እኮ እየ ንዓ ሒዘያ መጺአ ኣነ። ዋ። ዲና፣ በቃ ከምኡ ሓይሽ ኢልኪ? ኣነ ግን ንዓኺ ዝበደልኩኺ ነገር የብለይን። ርሓቕለይ ትኾኒ ግን ጸገም የብሉን፣ ክርሕቐልኪ እኽእል እየ። እወ፣ ከምኡ እዩ ዝሓሸ። ደሓር ከኣ እኮ ኩሎም ረብሪቦም፣ ንስኻ ጥራይ ኢኻ ዘይረብረብካ ዘለኻ። ስለዚ ተረሓቕካ እዩ ዝሕሸካ። ተስፋ ምቑራጽ እሞ ህይወተይ ዝጸልኦ ነገር እዩ። ብዝኾነ ግን ተጋግየ ተኾይነ ይቕሬታ። ሓፍተይ ከኣ ቀይመኪ ተኾይነ ኣይትሓዝለይ። ደሓን ጸገም የብሉን። ከምዚ ምባልካ እውን ጽቡቕ ነገር እዩ። በጃኻ ሓደራ ግን እዚ ጌጋ ካልኣይ ግዜ ከይድገም። ኦኬ፣ ጸገም የብሉን። ፍቓደኛ እንተኾንኪ ግን የሕዋት ክንከውን ንደለኹ። ማለት ናምበርኪ ተራኺብና ክንዕልል። ከምኡስ ጸገም የብሉን ደሓን። ግን እዚ ኩሉ ትገብሮ ዘለኻ ተገዲፍካዮ ማለት እዩ። ኣነ እውን ንትምህርቲ ዘድልዩኻ ነገራት ኩሉ ክሕግዘካ እየ። ጸገም የብሉን ሃረ። ኦኬ፣ ታንክ ዩ። ሓንቲ ጥበበኛ ኣደ ንደቃ ንፉዓት ተምሃሮ ንክኾኑ ዝተጠቐመትላ ጥበብ ንዓይ ዘካፈለትኒ ኣነ ኸኣ ንዓኹም ሼር ክገብረኩም። እሳ ናይ ትምህርቲ ባክግራውንድ የብላን፣ ትምህርቲ ኣይተምሃረትን። እስኺ ትምህርቲ ዘይብልክን ከለኽስ ከመይ ኢሎም እዮም ደቅኺ ንፉዓት ተምሃሮ ኮይኖም ምስ በልኳ፣ ራስ ወደይ እሱ እዩ ጠቒምኒ ኣነ ዘይምምሃረይ ኢላትኒ። ከመይ ኢሉ ደኣ ከምኡ ክኸውን ምስ በልኳ፣ ደቀይ ትምህርቲ ውዒሎም ክመጹ እንከለዉ ድሕሪ ምዕራፎም ኣጽንዑ ኣይኮንኩን ዝብሎም ኢላትኒ። ኦኬ፣ እሺ፣ ሕራይ እስከ በሊ ኢለ። ከመይ ደኣ ኣጽንዑ እንተዘይልክዮም ደኣ እሞ ከመይ ገይሮም ንፉዓት ኮይኖም? ግን ኦኬ፣ ኣብዚኣ እያ ዘላ እታ ጥበብ ኢላትኒ። ከመይ ማለት ኢለያ። ኣነ ዝብሎም እንታይ ተማሂርኩም ሎም መዓልቲ ኢለ እየ ዝሓቶም። ኦኬ፣ እዝን እዝን ተማሂርና። ኦኬ፣ ኣነ ስለ ዘይተማሃርኩ ንስኹም ትምህርቲ ውዒልኩም መጺኹም ኣለኹም። ስለዚ ንዓይ ምሃሩኒ፣ ንዓይ ኣረድኡኒ እስከ ብሎም። ሓንቲ ብሓንቲ ንዓይ ከረድኡኒ ከለዉ ይደግምዎ ኣለዉ። ክደግምዎ ከለዉ ከኣ ኣብ ኣእምሮኦም ይሰፍር ኣሎ። ንዓይ ከረድኡኒ ኢሎም ብዝጸዓርዎ ቁጽሪ ከኣ ነታ ሳብጀክት እንዳመለኽዋ ከዱ ኣለዉ፣ ነታ ዘረድኡኒ ዘለዉ። ስለዚ እዛ ጥበብ እዚኣ እየ ተጠቒመ። በዚኦም እንዳነፍዑ ከይዶም ኢላትኒ። I was like, wow። እዛ በላሕ ኣደ ሓደ ዓቢ ምስጢር እዩ ተጋሂድላ። ዓበይቲ ናይ ፊላዞፊ መጽሓፍቲ እንተ ደኣ ኣንቢብኩም፣ "The best way to master something is to teach it" ዝብል ዘረባ ኣሎ። እዚ እንታይ ማለት እዩ? ሓደ ነገር ማስተር ክትገብሮ ወይ ክትመልኮ፣ ክትምህሮ ክትክእል ኣለካ ይብል። እንታይ ማለት እዩ? ንሰብ ክትምህር ከለኻ ዝያዳ ስለ ትዳሎ፣ ዝያዳ ኸኣ ነቲ ናትካ ብቕዓት ተመሓይሽ ማለት እዩ። ምኽንያቱ ትራንስፈር ክትገብር ፍልጠትካ ዝያዳ ፍልጠት፣ ዝያዳ ኸኣ ምልከት ናይቲ ትምህሮ ዘለኻ ክህልወካ ስለ ዘለዎ ማለት እዩ። ሕጂ እዞም ቆልዑ ኸኣ ነዲኦም ንኸረድኡ ናይ ልቦም እዮም ዝጽዕሩ ዘለዉ። ናይ ልቦም ኣጽንዑ፣ ናይ ልቦም ከኣ ይርድኦም። ከመይ ገይሮም ክገልጽዎ ኸኣ ጽቡቕ ገይሮም ስለ ዝሓስቡ ዘለዉ፣ እቲ ሳብጀክት ማተር ብምሉኡ ኣብ ርእሶም ኮፍ ኢሉ ይሰፍር ኣሎ ማለት እዩ። ስለዚ እቲ ትጥቀመሉ ዘላ ቴክኒክ ኣብ ዓበይቲ መጽሓፍቲ ብዓበይቲ ፊሎዞፈርስ ዝተጻሕፈ ስነ ሓሳብ እያ ትጥቀመሉ ዘላ። ናይ ብሓቂ ድማ ዕውትቲ ኣደ። ጠጠው እኳ ኢሉኒ ኣሎ። እንታይ ጠጠው? ሓሊፍኒ ኣሎ መዓልተይ። ኣነ ፈሪሐ እየ ዘለኹ። እሞ ኣይትነግርናን ዲኻ? ሃንደበት ድዩ ደኣ እሞ? እንታይ ሃንደበት? ተማኺርና ዲና ንሓድር ኔርና? ምሸት ምሸት ደይኮና ንሓድር ኔርና? ዋ፣ እንታይ ደኣ ሕጂ? ኖ፣ ኖ፣ ደሓን፣ ደሓን፣ ይኹን፣ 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 ይኹን። ኣነ እብለኪ ኣለኹ፣ ኣነ ኢን ላቭ እየ ዘለኹ፣ ኢን ላቭ እየ ዘለኹ፣ ገርመኪ። ኣነ ከማኺ ገይረ ኣብ ዓለም ዘፍቅራ ሰብ ክትህሉ ኣይትኽእልን እያ። ሓቂ ዘረባ? ንኾም ዳ ዘይትልካ መጀመርታ። ኣይ፣ የሐጉሰኪ እንድየ ዘለኹ፣ ኣብ ኩሉ ነገር የሐጉሰኪ ዘለኹ። እዋ፣ እንታይ ደልየ ኣለኹ መስለካ? ሽማግለ ስደደለይ። እ? ዋ፣ ሽማግለ ስደድ ንገዛና፣ ማለት ሕጂ ቀስ ብቀስ ከብደይ ምፍላጡ እዩ ተርፎኒ። ከይፈለጡ ከለዉ በእዋን ሽማግለ ስደድ። ምስ ወለድኪ ኣብቲ ጥምቀት ሕውስ ከነብሎ ኣይሓይሽን? እዋ፣ ከይተሕመኒ። ብዘይ ቬሎ? ኣነ ሓያም ድየ? ኖ፣ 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 ኣነ ቬሎ ደኣ ወላ ንኸተማ ጌርክዮ ትዛወሪ፣ ኣርባዕተ ዶ ይገዝኣልኪ? ኣርባዕተ ጌርክዮ ወላ ትዛወሪ። ናይ ፕሪዌዲንግ ሰለስተ፣ ኣብቲ መርዓ መዓልቲ ጌረዮ ዝውዕል ሰለስተ፣ ሽዱሽተ ቬሎ ጌረዮ ዝምርዖ። ናይ ሕጸ ክልተ። ዋ። ኣብ ኖ፣ ኖ፣ ጥምቀት ገለ ኸዳ። ናቱ ሽግር የብሉን እኮ፣ ግን ኣነ ሕጂሲ፣ ዓቢ ሰብኣይ ጓልኩም ሃቡና ኢለ ናብ ገዛ ንዓይ ዓቢ ኮንካ። እወ፣ ግን ኣነ ኸ ናይ ሰብ ነገር ኣይግድሸንን እዩ። በዓል ፈለጥ ሰብ ተዛሪቡ ተርፍ። እቶም ስድራ፣ ሰትዩ እንድዮም እንታይ እቶም ስድራ ኸ፣ እቶም ስድራ ኸ? ኦፍ፣ ኣነ እኮ ስድራይ ኣነ ዝመረጽኩ እምበር ሰብ ዝመረጹለይ ኣይግድሸንን እዩ። ምሽ? ዋ። በቃ፣ ከምዚኣ ተባዕ ጓል እኮ እየ ስኢነ ነይረ ኣነ ክገርመኪ። ከማኺ ትብዓት ዘለዋ ጓል ኣንስተይቲ እኮ እየ ስኢነ ነይረ ኣነ። ዶንጊ፣ ዋላ ጽባሕ ሰንበት ግበሮ። ህርኩ ንብሎም። ደሓን ክነግሮም እየ፣ ናይ ምድላው ገለ ዝኾነ ዝኾንካ እሞ ሰልዲ ሃበኒ። ነቶ ደሓን 50,000 ወላ ቸክ ትጽሕፈልኪ፣ እሱ ጸገም የብሉን። ወላ እቲ ውራይ እኮ ይወደኪ። ደሓን ተወሒድኒ ኸዓ ደሓን በል። ደሓን ቁጥብ እንዳበልኪ ኸኣ እባ፣ ኣብ ደሓር እኮ ኣብቲ ናብራ ባዕልኺ እኮ ኢኺ ትሰልዲ ክትመርሕዮ። እቲ ናብራ ባዕልኺ ኢኺ ክትመርሕዮ። ኣነ እብለኪ ኣለኹ፣ እመንኒ፣ I am in love። ኣብ ፍቕሪ እየ ዘለኹ። ከማኺ ገይሩ ድዕ መን ኢኻ ኢልካ እዚ? ሚኪ፣ እዚ ናትካ ኢንፎርሜሽን ይነግረና ነይሩ። እዛ እዚ ደኣ እቲ ሰበይቲ ዝመንጠለኒ እንዲ። ወዲ ሕልኩስ። ወሪድኒ፣ ኣነ ሰይቲ ከይመንጠልኩ ዋ፣ እዚ እንዲኻ ጉድ ጌርካኒ ደኣ፣ ነዛ ዓለም፣ ንዓለም ዘቃልዓኻ እንዳ እስኻ እንዲኻ። ኣነ ይኸውን ወድነይ። ወሪድኒ። ካባይ ትሓይሽ ከማን ከይትኸውንስ ካባይ ትገድድ። ከመይ ኣለኻ? ከላዋ ኣይፈልጥ። ሓቢቢ፣ ኣነ ኣታ ዲፕ፣ ሬዲ፣ ሬዲ፣ ወድነይ። ካብ ምንታይ፣ ብምንታይ እየ ሞካ ኢኻ ክንስ? ያ፣ ናይ ብሓቂ ረቂቕ ኢኻ፣ ባ፣ ሚኪ። ወረቂቕ፣ እንቴናማ ረቂቕቲ ኢና። ኣብ ብሓቂ ንዛረብ ሓደ ሓደ ግዜ። እዎ እሞ፣ ኣይ፣ ረቂቕማ ረቂቕቲ ኢና። ያ፣ ናይ ብሓቂ ጉድ ጌርካኒ ግን፣ ባይ ዘ ወይ፣ ነዛ ዓለም ኣቃሊዕኻኒ። ኣይ። ያ። ዝግበር ነገር የለን። ለውኻ ቁጭ ቁጭ ይብል ውዕል ከምዚ ኣዲኡ ዝጠፍአቶ ኩርኩር። ያ፣ ዓለም ጨምላቕ፣ ዘይፍትሓዊ። ዴወ ያ፣ ዴወ። ናይ ብሓቂ እምበር ኣይተቐየምኩሉን። ሚካ ሓወይ፣ ከመይ እሞ? ክኢልካዮ ዶ? ማለት፣ እቲ ባህርያት ገለስ ይብርትዓኒ ነይሩ፣ ተረዲእካኒ? ክኢልካዮ ዶስ ዋላ፣ I think፣ ጽቡቕ የለኹምን መስለኒ። ከምኡ ጽንጽንታ መጽያትኒ። ዋ፣ ኣታ ዴቭ ሓወይ። ዴቭ፣ ዴቭ። ኣታ ንህረማ፣ እቲ ሓጎስን ሓዘንን እንዲ ተደራሪብኒ። ናይ ሚሊ ናትካ ምውጻእካ ተሐጎሰ። ኣዱ ብሌናይ ኣትያ ኣላ ምሽ? ዋጋ ክትረክብ እያ። ግልፂ ገይረ ይነግረካ። ኣዱ ብሌናይ ኣትያ ኣላ ኤርትራ። ሃሙኽሽቲ ክትመስል ያው። ኣይትፀበብ። ተረዲካ ኣሎ? ያ። ስኢልካ ኣይኮነን ንሕና ኣብዚ መፂና ንዛረብ። ንሕና እዚ ኮነን ካብ ደይ ገዛወታ ኣታ ውሽጢ ሃገር ኮይና ኣላ ኣዱ ብሌናይ። ያ። ኣታ ውሽጢ ሃገር። ኣታ ውሽጢ ሃገር እብለካ ኣለኩ። ያራዳ ልጅ። ደቀይ ብሩኻት፣ ሰላም ሰላም ብሓበራ። ሙሉኣት ደቀይ፣ ወፊርኩም እተውለይ፣ ጸሓይኩም ትብረቐለይ፣ ዝነፈሰት ንፋስኩም ዝበረቐት ጸሓይኩም ይግበረለይ። ኣነ ጽቡቕ ኣለኹ፣ በጀካ ናፍቖትኩም ብሓበራ፣ ብሓበራ ደቀይ፣ ደቀይ ብሩኻት። ከምታ ካይዳኹም ኣማልሳኹም፣ ደሃይኩም ኣይተሓባእ።